ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 30 ታሕሳስ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ምምሕዳር ዞባ ማእከል ዓመታዊ ገምጋም ስራሕ ብምክያድ ኣብ መጻኢ መደባት ዘትዩ። ኣብ ንኡስ ዞባ ደቂ ምሓረ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብ ንኡስ ዞባ ሃይኮታ ተሳትፎ ህዝቢ ኣብ ልምዓታውን ምምሕዳራውን ንጥፈታት ንምዕዛዝ ተዘትዩ። ቻይናን ኢራንን ዞባ ምዕራብ ኤስያ ምትእትታው ዝካየደሉ ባይታ ምትፍናን ክኸውን ከም ዘይግባእ ተረዳዲአን። መንግስቲ ሩስያ ኣብ ልዕሊ ኤውሮጳዊ ሕብረት ተወሳኺ ሓድሽ እገዳታት ከም ዘጽንዐ ኣፍሊጡ። መስርሕ ህንጸት ንቻይና፣ ኪርጊስታንን ኡዝቤኪስታንን ዘራኽብ መገዲ ባቡር ብወግዒ ከም ዝተጀመረ ተሓቢሩ። ዝርዝር ዜና። ምምሕዳር ዞባ ማእከል ዓመታዊ ገምጋም ስራሕ ብምክያድ ኣብ ናይ መጻኢ መደባት ዝዘትየሉ ናይ ክልተ መዓልታት ኣኼባ ኣቃኒዑ። ጋዜጠኛ ሳሙኤል ሃብተ ሚካኤል ነዚ ተኸታቲሉ ዘዳለዎ ጸብጻብ ኣሎ። እስቲፋኖስ ግርማይ ከቕርቦ እዩ። ምምሕዳር ዞባ ማእከል ብ27ን 28ን ታሕሳስ ዓመታዊ ገምጋም ስራሕ ብምክያድ ኣብ ውጥን መደባት 2025 ዘትዮም። ኣብቲ ገምጋም ትግባረ ስራሕ ዝተፈላለያ ኣካላት ብመንጽር ዝተታሕዘ ውጥናት፣ ዝነበረ ብልጫታትን ድኻማትን፣ ከምኡ እውን ብድሆታት ንምፍታሕ ዝተወስደ ስጉምትታት ዝገልጽ ብኣሃዝ ዝተሰነየ ዝርዝራዊ መብርሂ ቀሪቦም። ተጋባእቲ ድሕሪ ዘካየድዎ ዘተ፣ ብደረጃ ዞባ ተወጢኖም ዘይተተግበሩ ኣገደስቲ መደባት ክትግበሩ፣ ሽግር ህዝባዊ መጓዓዝያ ፍታሕ ክናደየሉ፣ ጠንቅታት ገበናትን በደላትን ንምልላይ ግቡእ መጽናዕቲ ክካየድ፣ ኣድማዕነት ሰራሕተኛታት ዘዕቢ ስልጠናታት ከከም ኣድላይነቱ ክውደብ፣ ጎዳእቲ ወልፍታት ንምውጋድ ዝወጸ ኣዋጃት ክኽለስ፣ ከምኡ እውን ኣብ ህዝቢ ዘተኮረ ጎስጓሳት ክሕይል ዝብል ዝርከቦ ርእይቶታት ሂቦም። ዋና ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደ ብርሃን ኣብ ዘስምዖ መዕጸዊ ቃል፣ ንኣገዳስነት ናይቲ ገምጋምን ኣብኡ ዝፈሰሰ ርእይቶታትን ብምጥቃስ፣ ዓቕሚ መንግስትን ዞባን ተራእዩ፣ ካብ ህዝቢ ዝቐርብ ጠለባት ከከም ቀዳምነቱ ደረጃ ብደረጃ ክስርሓሉ ምዃኑ ገሊጾም። ኣቶ ዘርኢት ወሲኹም፣ ምሕያል ንጥፈታት ምዕቃብ ማይን ሓመድን፣ ምዝዛም ኣብ መስርሕ ህንጸት ዝጸንሐ ስርዓተ ቀረብ ዝስተ ማይ፣ ምምሕያሽን ምጽጋንን ኣብያተ ጽሕፈት ትካላት፣ ከምኡ እውን ጽርግያታትን መንገዲ ኣጋርን፣ ምሕያል መደባት ባህልን ስፖርትን፣ ምውዳብ ዓቕሚ ሰራሕተኛታት ዘማዕብል ስልጠናታት፣ ከምኡ እውን ምክያድ ምርጫ ኣመሓደርቲ ከባብን ኣነባበርቲ ዓድን ካልእን ካብ ቀንዲ መደባት 2025 ከም ዝኾኑ ኣነጺሮም። ኣብ ንኡስ ዞባ ደቀምሓረ ናይ 3 ዓመት ናይ ኣገልግሎት ግዜኦም ንዘብቅዐ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርትን ንምትካእ ኣብ 18 ምምሕዳራት ከባቢ ክካየድ ዝቐነየ ምርጫ ተዛዚሙ። ኣብዚ ካብ 18 ክሳብ 26 ታሕሳስ ዝተኻየደ ምርጫ፣ ንቅጥዕታት ናይቲ ምርጫ ዘማልኡ ብህዝቢ ዝተረቑሑ ሰባት ንውድድር ክቐርቡ እንከለዉ፣ 17 ደቂ ተባዕትዮን 15 ደቂ ኣንስትዮን ኣመሓደርትን ኣካየድቲ ስራሕን ኮይኖም ተመሪጾም። እዞም ዝተመርጹ ኣመሓደርትን ኣካየድቲ ስራሕን ኣብ 2025 ብወግዒ ስርሖም ከም ዝጅምሩ ተፈሊጡ። ኣብቲ መስርሕ ምርጫ ተሳታፍነት ህዝቢ ዝምስገን ከም ዝነበረ ኣባላት ኣምራጺት ኮሚቴ ሓቢሮም። ኣብ ንኡስ ዞባ ሃይኮታ ልምዓታውን ምምሕዳራውን ንጥፈታት ብኣድማዕነት ንክትግበሩ ተሳትፎ ህዝቢ ብኣወዳድብኡ ክውርጽጽ ከም ዝግባእ ምስ ወከልቲ ህዝቢ ኣብ ዝተገብረ ርክብ መተሓሳሰቢ ቀሪቡ። ኣመሓዳሪ እቲ ንኡስ ዞባ ኣቶ ሸኸዲን ሳልሕ ኣብ ዘመሓላለፎ መልእኽቲ፣ ንኣገዳስነት ተሳትፎ ህዝቢ ኣብ ኩሎም ዝውጠኑ ልምዓታዊ መደባት ብሓፈሻ ኣብ መደባት ምዕቃብ ሓመድን ማይን ምሕጋዝ ጽጉማት ወገናትን ብምጥቃስ፣ ኣብ 2025 ዝትግበሩ መደባት ንምዕዋት ኣመሓደርቲ ከባብን ኣነባበርቲ ዓድን ውዳበ ህዝቢ ኣብ ምሕያል ጸቒጦም ክሰርሑ ኣተሓሳሲቡ። ሓላፊ ኣሃዱ ቁጠባዊ ልምዓት ኣቶ ሄኖክ ጸጋይ ብወገኑ፣ ሓሓሊፉ ዝረአ ብዘይሕጋዊ ፍቓድ ዋኒን ምስራሕን ዓመታዊ ግብሪ ኣብ እዋኑ ዘይምኽፋልን ክእረም ብምትሕስሳብ፣ ተግባራውነት ዝተወጠኑ መደባት ንምርግጋጽ ውህደት ኣገዳሲ ከም ዝኾነ ገሊጹ። ኣብ መወዳእታ ህዝባዊ ተሳትፎን ደገፍን ዘይብሎም መደባት ተግባራውነቶም ክውን ክኸውን ስለ ዘይክእል ኣባላት ምምሕዳር ውዳበ ህዝቢ ብምዕባይ ተሳትፎኦም ንምርግጋጽ ኣበርቲዖም ክሰርሑ መተሓሳሰቢ ቀሪቡ። ኣብ ንኡስ ዞባ ጎልጅ ብሰንኪ ጎዳእቲ ልምድታት ኣብ ልዕሊ ደቂ ኣንስትዮ ዝስዕብ ጥዕናውን ስነ ኣእምራውን ሃስያ ንምግታእ ካብ ብዝግበር ጻዕሪ ተምሃሮ ኣበርክቶኦም ከዕዝዙ መተሓሳሰቢ ቀሪቡ። ተጸዋዒ ቤት ጽሕፈት ዕዮን ማሕበራዊ ድሕነትን ኣቶ ተስፋ ኣለም ዮሃንስ ንተምሃሮ ማእከላይን ካልኣይን ደረጃ ኣብ ዝሃቦ ኣስተምህሮ፣ ብሰንኪ ጎዳእቲ ልምድታት ብሓፈሻ ክሽቦ ደቂ ኣንስትዮን መርዓ ትሕቲ ዕድመን ድማ ብፍላይ ብዙሓት ተምሃሮ ካብ ማእዲ ትምህርቲ ይሰናኸላን ግዳይ ማሕበረ ቁጠባዊ ጸገማት ይኾናን ከም ዘለዋ ብምጥቃስ፣ ተምሃሮ ቀንዲ ተዋሳእቲ ናይቲ ንምውጋዶም ዝካየድ ጻዕሪ ክኾኑ ተማሕጺኑ። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ጀበል ሓምድ መምህር ረዘነ ሓጎስ ብወገኑ፣ መርዓ ትሕቲ ዕድመ ሓደ ካብ ዓበይቲ ጠንቅታት ምቁራጽን ምስንኻልን ካብ ማእዲ ትምህርቲ ምዃኑ ብምጥቃስ፣ ተምሃሮ ንቕሓቶም ኣበሪኾም ነዚ ኣብ ልዕሊኦምን ኣብ ልዕሊ ንኣሽቱ ኣሕዋቶምን ዝወርድ ሃስያ ንምውጋድ ቀላሲ ተራ ክጻወቱ ኣገንዚቡ። ተምሃሮ ብግዲኦም ዝተገብረሎም ኣስተምህራዊ ርክብ መረዳእትኦም ኣበሪኹ ኣብ ምክልኻል ጉዳእቲ ልምድታት እጃሞም ንኸበርክቱ ድርኺት ዝፈጥር ምዃኑ ክድፋኣሉ ኣዘኻኺሮም። ኣብ ንኡስ ዞባ ሓልሓል ምምሕዳራት ከባቢ ማይ ኣዋልድ፣ መለብሶ፣ ሓልሓል፣ ርሀይ፣ ቀርጸት፣ እንረኩበት፣ ገበይ ኣልቡን ፈንሸበኩን ኣብ ሕጊ ዘሎ ኣፍልጦን ንቕሓትን ክብ ንምባል ኣስተምህሮታት ተኻይዱ። ኣብቲ ካብ 12 ክሳብ 25 ታሕሳስ ዝተኻየደ ጎስጓስ፣ ኣዛዚ መደበር ፖሊስ ንኡስ ዞባ ምኽትል ተለንተ ገብረትንሳኤ ብርሃነ፣ እዚ ቀንዲ ዕላማ ካብ ገበን ብምሕያብ ኣብ ምክልኻሉ ኣበርክቶ ኮም ንምዕዛዝ ከም ዝኾነ ገሊጹ። ልዑል ፍጥነት ተሽከርከርትን ልዕሊ ዓቐን ጽዕነትን ንሓደጋ ካብ ዘቃልዑ ቀንዲ ጠንቅታት ምዃኖም ብምሕባር፣ መራሕቲ መካይን ብሕግታት ትራፊክ ክቕየዱን ካብ ገበን ክቑጠቡን ተላብዩ። ሰላምን ጸጥታን ከባቢ ንኸውሓስ ተራ ሕብረተሰብ ክዓዝዝ ድማ ተማሕጺኑ። ብደረጃ ንኡስ ዞባ ካብ ወርሒ ጥሪ ክሳዕ ወርሒ ታሕሳስ 35 ገበናትን 107 በደላትን ከም ዝተመዝገበ ዝጠቐሰ ምኽትል ቴሌንተ ገብረትንሳኤ፣ ኣካላዊ ጉድኣትን ዕንወት ንብረትን ከም ዘጋጠመ ኣፍሊጡ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ቻይናን ኢራንን ዞባ ምዕራብ ኤስያ ናይ ደገ ሓይልታት ጂኦፖለቲካዊ ረብሓታቶምን ኣጀንዳታቶምን ንምስማር ምትእትታው ዘካይድሉ ባይታ ምትፍናን ክኸውን ከም ዘይግባእ ተረዳዲአን። እዚ ዝተገልጸ ኣብ ቻይና ወግዓዊ ምብጻሕ ዝፈጸመ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ኣብ ከተማ ቤጂንግ ምስ ቻይናዊ መዘንኡ ዋንግ ዩ ኣብ ዘካየዶ ርክብ እዩ። ኣብቲ ርክብ ክልቲኦም ወገናት ኣብ ምዕራብ ኤስያ ብዛዕባ ዘሎ እዋናዊ ጸጥታውን ፖለቲካውን ምዕባለታት ኣብ ዝገበርዎ ዘተ፣ እቲ ዞባ ብኣባል ሃገራት ጥራሕ ክቕለስ ከም ዝግባእ ኣተሓሳሲቦም። ብዘይካዚ ሚኒስተራት ጉዳያት ወጻኢ ቻይናን ኢራንን ዞባዊ ጸጥታ ንምውሓስን ሽበራ ንምምካትን ኣብ መንጎ ሃገራቶም ዝግበር ምትሕብባር ክዓዝዝ ተሰማሚዖም። እቶም ሰብ መዚ ብተወሳኺ ብጉዳይ ኣብ ልዕሊ ኢራን ጸኒዑ ዘሎ በይናዊ እገዳ ኣሜሪካን ሳዕቤናቱን ከም ዝተዘራረቡ እውን ተቓሊሖም። ኩሉ መዳያዊ ዝምድናታት ቻይናን ኢራንን እናደንፈዐ ይመጽእ ከም ዘሎ ጸብጻባት የረድኡ። መንግስቲ ሩስያ ትማሊ 29 ታሕሳስ ኣብ ልዕሊ ሰበ ስልጣንን ውልቀ ሰባትን ኤውሮጳዊ ሕብረት ተወሳኺ ሓድሽ እገዳታት ከም ዘጽንዐ ኣፍሊጡ። ሚኒስትሪ ጉዳያት ወጻኢ ሩስያ ኣብ ዝዘርግሖ ሓበሬታ፣ እቲ ስጉምቲ መልሰ ግብሪ ናይቲ ኤውሮጳዊ ሕብረት ኣብ ልዕሊ ሃገሩ ዘጽንዖ ሓድሽ እገዳ ከም ዝኾነ ኣነጺሩ። እዚ ሓድሽ እገዳ እቶም ሰበ ስልጣንን ውልቀ ሰባትን ናብ ሩስያ ከይኣትዉ ዝኽልክል ከም ዝኾነ እቲ ሚኒስትሪ ሓቢሩ። ይኹን እምበር ንዝርዝር ኣስማት ናይቶም ዝተኣገዱ ዝምልከት ሓበሬታ ዛጊት የለን። ሩስያ ኣብ ልዕሊኣ ንዝውሰን ተወሳኺ እገዳታት ተመጣጣኒ ስጉምቲ ካብ ምውሳድ ድሕር ከም ዘይትብል እውን ኣጠንቂቓ ኣላ። ኤውሮጳዊ ሕብረት ንኲናት ዩክሬን ኣመሳሚሱ ኣብ ልዕሊ ሩስያ ድሕሪ ዘጽደቖ ተደጋጋሚ እገዳታት ንቐረብ ነዳድን ጋዝን ሩስያ ክኸስሮ ከም ዝተገደደ፣ ከም ሳዕቤኑ ድማ ኣብ ልዕሊ ኣባል ሃገራት እቲ ሕብረት ከቢድ ቅልውላው ከም ዝሰዓበ ይግለጽ። መስርሕ ህንጸት ንህዝባዊት ሪፓብሊክ ቻይና፣ ኪርጊስታንን ኡዝቤኪስታንን ዘራኽብ መገዲ ባቡር ብወግዒ ከም ዝተጀመረ ተሓቢሩ። ወግዓዊ ጽምብል ምጅማር ናይቲ ፕሮጀክት ኣብ ከተማ ጀላል ኣባድ ኪርጊስታን ከም ዝተኻየደ ተቓሊሑ። እዚ ኣብ ቁጠባ ሰለስቲአን ሃገራት ኣገዳሲ ተራ ከም ዝህልዎ ዝተጠቕሰ ፕሮጀክት ንኽዛዘም ኣስታት 6 ዓመታት ከም ዝወስድ እዩ ዝግለጽ ዘሎ። ፕሬዚደንት ሺ ጂንፒንግ ኣብ ዝሃቦ መግለጺ፣ እዚ መስመር ምስ ተዛዘመ ዞባዊ ምትእስሳር፣ ብልጽግናን ምርግጋእን ኣብ ምርግጋጽ ልዑል ኣበርክቶ ከም ዝህልዎ ገሊጹ። ሰለስቲአን ሃገራት ነዚ ዘራኽበን መገዲ ባቡር ንምህናጽ ዘኽእል ስምምዕ ኣብ ዝሓለፈ ወርሒ ሰነ 2024 ከም ዝኸተማ ዝዝከር እዩ። እቲ ፕሮጀክት ኣብ ቁጠባ ጥራይ ዘይኮነ ኣብ ዲፕሎማስያዊ ዝምድና ሰለስቲአን ሃገራት እወታዊ ኣበርክቶ ከም ዝህልዎ እውን ይጥቀስ። ዋንነት መገዲ ኣየር ደቡብ ኮርያ ዝኾነት ናይ መጓዓዝያ ነፋሪት ሎም 29 ታሕሳስ ብምሕምሻሻ 179 ካብ ተሳፈርታ ሞይቶም። እታ 181 ሰባት ኣሳፊራ ካብ ታይላንድ ዝተበገሰት ነፋሪት ኣብ ኣህጉራዊ መዓርፎ ነፈርቲ ደቡብ ኮርያ ክትዓልብ ኣብ ዝፈተነትሉ ምስ ህንጻ ተላቲማ ከም ዝተሓምሸሸትን ክልተ ካብ ተሳፈርታ ጥራይ ከም ዝደሓኑን ተቓሊሑ። ድሕሪ ምግጫዋ ዝሰዓበ ባርዕ ነቲ ሰብኣዊ ክሳራ ከም ዘጋደዶ ሰብ መዚ ስርሒት ምድሓን ህይወት ደቡብ ኮርያ ሓቢሮም። እቲ ሓደጋ ድሕርቲ ኣብ 1997 ዝተኸስተን ህይወት 228 ሰባት ዝቐዘፈን ተመሳሳሊ ክስተት ኣብ ደቡብ ኮርያ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ጠንቂ እቲ ሓደጋ ቴክኒካዊ ክኸውን ከም ዝኽእል ዝኣመተ መገዲ ኣየር ደቡብ ኮርያ ንምጽራዩ መርመራ ይካየድ ከም ዘሎ ገሊጹ። መንግስቲ ሴኔጋል ኣብ ሃገሩ ዝርከብ ወተሃደራዊ መደበራት ሃገራት ምዕራብ ክዕጾ ወሲኑ። ዕላማቲ ኣብ ቀረባ መጻኢ ተግባራዊ ክኸውን ከም ዝኽእል ዝተገልጸ ስጉምቲ ግዳማዊ ምትእትታው ብምውጋድ ልኡላውነት ንምውሓስ ምዃኑ እቲ መንግስቲ ኣፍሊጡ ኣሎ። መንግስቲ ሴኔጋል ኣብ መሬቱ ተዋፊሩ ዘሎ ሰራዊት ፈረንሳ ክወጽእ ምዃኑ ኣብ ዝሓለፈ ቀረባ እዋን ምግላጹ ኣይርሳዕን። ፈረንሳ ኣብታ ምዕራብ ኣፍሪቃዊት ሃገር ኣማኢት ኣባላት ሰራዊት ኣዋፊራ ከም ዘላ እዩ ዝጥቀስ። መንግስቲ ጫድ ምስ ፈረንሳ ዝጸንሖ ወተሃደራውን ጸጥታውን ውዕል ኣብ ዝሓለፈ ወርሒ ሓምለ ድሕሪ ምፍራሱ፣ እታ ኤውሮጳዊት ሃገር ኣብ ዝሓለፈ ቅንያት ሰራዊታ ካብታ ሃገር ከም ዝሰሓበት ዝፍለጥ እዩ። ፈረንሳ ኣቐዲማ ኣብ ማሊ፣ ኒጀርን ቡርኪና ፋሶን ኣዋፊራቶ ንዝጸንሐት ሰራዊታ ብውሳነ ናይተን ሃገራት ከም ዝሰሓበቶ ዝዝከር እዩ። ህዝባዊት ሪፓብሊክ ቻይና ብውሽጣዊ ዓቕማ ዘማዕበለታ ብዓይነታ ዝዓበየት ምድረ ማያዊት መርከብ ውግእ ንምርኢት ኣቕሪባ። እዛ ኣብ ማይን መሬትን እትንቀሳቐስ ነፈርቲ እትስከም ዓርሞሽሽ መርከብ ዓቕሚ ሓይሊ ባሕሪ ቻይና ኣብ ምድንፋዕ እወታዊ ተራ ከም ዝህልዋ ተገሊጹ። እዛ 400,000 ኩንታል ዝኽብደታን ዘመናዊ ወተሃደራዊ ቴክኖሎጂ ዝዓጠቐትን መርከብ ነፈርቲ ውግእ ብቐጥታ ክዓልባን ክበራን ዘኽእለን መሐንበቢ ዝተዋደደላ እያ። እዛ መርከብ ቻይና ኣብ ወተሃደራዊ ቴክኖሎጂ በጺሓቶ ንዘላ ደረጃ እተንጸባርቕ ምዃና ወተሃደራውያን ክኢላታት ይገልጹ። ፕሬዚደንት ሺ ጂንፒንግ ልኡላውነት ቻይና ንምውሓስ ሰራዊቱ ዘመናዊ ኣጽዋር ክዓጥቕ ከም ዝግባእ ክሕብር ጸኒሑ እዩ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ከዘኻኽረኩም። ምምሕዳር ዞባ ማእከል ዓመታዊ ገምጋም ስራሕ ብምክያድ ኣብ መጻኢ መደባት ዘትዩ። ኣብ ንኡስ ዞባ ደቀምሓረ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብ ንኡስ ዞባ ሃይኮታ ተሳትፎ ህዝቢ ኣብ ልምዓታውን ምምሕዳራውን ንጥፈታት ክዓዝዝ ንምዕዛዝ ተዘትዩ። ቻይናን ኢራንን ዞባ ምዕራብ ኤስያ ምትእትታው ዝካየደሉ ባይታ ምትፍናን ክኸውን ከም ዘይግባእ ተረዳዲአን። መንግስቲ ሩስያ ኣብ ልዕሊ ኤውሮጳዊ ሕብረት ተወሳኺ ሓድሽ እገዳታት ከም ዘጽንዐ ኣፍሊጡ። መስርሕ ህንጸት ንቻይና፣ ኪርጊስታንን ኡዝቤኪስታንን ዘራኽብ መገዲ ባቡር ብወግዒ ከም ዝተጀመረ ተሓቢሩ። ሓፈሻዊ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ።